ካብ ዕለት 1 ወርሒ 5 2019 ክሳብ ዕለት 6 ወርሒ 5 2019 ጉዕዞ ብሽክለታ ንምድሓን ኣብ ሊብያ ዘለዉ ኣሕዋትና ካብ ከተማ ፍራንክፈርት ጀርመን ክሳብ ብራስለስ ቤልጅም ዝቕጽል ዓቢ ናይ ብሽክለታ ጉዕዞ። ንሕና ኤርትራውያን ንዓና ክረድኣና ዝኽእል እቲ ሓውና ኤርትራዊ ኣብ ዝተፈላለየ ክፋላት ዓለም ዘሎ ክሳብ ዝኾነ ተደጋጋሚ ጻውዒት ክነቕርብ ጸኒሕናን ኣለናን። በጃኹም ኣሕዋተየ ነዚ መልእኽቲ ሼር ሼር በልዎ። ኣሕዋትኩም ንጠፍእ ኣለና። ብዘይ ቀልዓለም ኣሕዋተየ ንጠፍእ ኣለና። ረዳኢ ዘይብልና ንጠፍእ ኣለና። ኣባይኩም፣ ኣባይኩም ኣሕዋተየ፣ ሞትኩም በዚሑ ተለሚዱ መስለኒ። ሸለል ክበሃል ጀሚሩ። ምሳኹም ዝነበርና እኮ ምግዳስ ኣቢናኩም፣ ጓሳ ዶ ስኢንኩም። ሕጂ ግን ህዝብኹም ኣብ ጎንኹም ኣሎ። ኣንቱም ሰባት፣ ሕልና ኣለና ዶ? በሉ ክነድሕኖም። ኣብ ሊብያ ዘለዉ ኣሕዋትና ይሓቱና ኣለዉ። ሓወይ ሓፍተይ፣ ደልየ ገለ ክብለኩም፣ መን ኢኻ ኣይትበሉኒ። ኣነ እቲ ርሱዕ ሓውኹም። እወ ኣነ እቲ ሓውኻ፣ ሰሃራ እናሰገርና ጸሚእኻ ማይ ዘስተኹኻ። ኣነ እወ እቲ ሓውኺ፣ ብድኻም እኳ ሰኒፍኪ ኣይገድፈክን ኢለ ብዝባነይ ዝሓዘልኩኺ። ናይ ነገር ዕድል፣ ኣነ ጽሕፍተይ ግዲ ነይሩ፣ ትምኒተይን ተስፋይን በታ ዕለት እዩ በኒኑ። እስኹም ግን ብጾተይ ሰሚዐ ሰሚሩልኩም፣ ባህ ኢሉኒ ካብቲ ጸላም ሰላም ተገላጊልኩም። ኣቤሎ እቲ ለውሃት ሰብኣውነት ኩሉ ብንብዓት ብሓዘን የእምሮይ ደስኪሉ ዝባነይ ብባትር ሕብሩ ተቐይሩ መንሰይ ደይኮንኩን ተስፋ ተገብረሉ። በብሓደ መንእሰይ ይረግፍ ኣሎ። ህይወት ብዓረር ይዓርብ ኣሎ። ነድሕኖም፣ ኡይ ንበለሎም፣ ኡይ ንበለሎም። ኣብ ሊብያ ንዝርከቡ ዝሳቐዩ ዘለዉ ኤርትራውያን ኣሕዋትና ብምሉኦም ኣብ ቤልጅም ብራስለስ ንዕለት 6 ግንቦት ንዝግበር ሰላማዊ ሰልፊ ብብሽክለታ፣ ብኣጋር፣ ብመኪና፣ ብባቡር፣ ብነፋሪት ኩልና ናብኡ ንሳተፍ። እዚ ክብል ከለኹ ግዜ ሃሊና ዘይኮነ፣ ካብቲ ዘለና ንእሽተይ ግዜ ንስቓይ ኣሕዋትና ንዓለም ክነስምዕን ገለ መርሆ ወይ ከዓ ራህዋ እንተተፈጥረ ክንሕግዞምን ኣብቲ ዘለና ግዜ ግዜ ክንህቦምን በዚ ኣጋጣሚ ይላቦ። ኩሉና ኣሕዋት ኤርትራውያን ኣብ ስደት ዘለና፣ ነቶም ገዲፍናዮም ብድሕሬና ዝመጻና ኣብ ሊብያ ዘለዉ ኣሕዋትና ወጺና ድምጺ ክንኮኖም፣ ከምኡ እውን ማስ ሜድያ ናይ ኤርትራውያን ከኣኒ ብዛዕባ ኣሕዋትኩም ክትዛረቡ ንጽውዕ። ንበገስ ኩልና ንሓግዝ። ዕለት 1 ካብ ፍራንክፎርት ንጅምር። ነዘን እዝነን ከዲነን ጨኪነን ስቕ መሪጸን ዘለዋ ሃገራት ኤውሮጳ ንኳሓኳሓየን፣ ኣውያትና ነስምዓየን፣ ድምጺ ንኹኖም። ንብዓት ብሓዘን የእምሮይ ደስኪሉ ዝባነይ ብባትር ሕብሩ ተቐይሩ መንሰይ ደይኮንኩን ተስፋ ተገብረሉ። እስከ ተዓዘቡ ረኣዩና ኣሕዋት ሬሳና ተደርብዩ ኣብ ፈቖዶ ጎደናታት ብኤሌክትሪክ ብበትሪ ነብስና ማሲኑ ሓገዝኩም ይሓትት ውጹዕ ኤርትራዊ ኩሉ። ዕድመ ዘይቆጸሩ ሸላት ንብዓቶም ክዛሪ ኣብ ቅድሚኦም ኣደይ ክትግረፍ ብበትሪ መንእሰያት ኣዋልድ ናይ ጽባሕ ኣዴታት ቆሲሉ ኣካለን ትድርጉሓ ኣውያት መዓስ ዳዩ ሞታ ሓገዝ ክመጸና። ንጽውዕ ኣለና ምስ ብርቱዕ ንብዓትና። ኣብ ምላእ ዓለም ትሰምዕ ዘለኻ ንድሕሪት ትምለስ ኣበሎ ሓውኻ ኣብ ጸበባ ኮይኑ ደሊሎ ሓገዝካ ንሎሚ ተቓለስ ኣብ ዘለኻ ኣሊኻ ኣብ ጸበባ ኮይኑ ደሊሎ ሓገዝካ ንሎሚ ተቓለስ ኣብ ዘለኻ ኣሊኻ ንሎሚ ተቓለስ ኣብ ዘለኻ ኣሊኻ ንሎሚ ተቓለስ ኣብ ዘለኻ ኣሊኻ።